سلام خوراتن خورانا ببذل لهم كما يتلو أنا أبذل له وصبوا الله እግዚአብሔር ይመስገን ሰሙን ሰላም ከምትሉ ተስፋ ይገብር أنا ያው ናይ ስነ ጽሑፍ ፈታውየ አድናቂየ ስነ ጽሑፍን ይፍትኒ ዝኮነ ነገር ክትደጋግሞ ከለካ ፐርፌክት ናይ ምዃን ዕድልካ ዝለዓለ እዩ ክትሓድጉ ከለካ ድማ ብኡ ልክዕ ትኽእለውን ናብ ዘይትኽእለሉ ደረጃ ናይ ምብፃሕ ዕድል ኣለና ኣብ ግጥም ምርሓቀይ ደስ ስለ ዘይበለኒ መፅሓፍዎም ግጥምታት ናባኻትኩም ከብሎም ደስ ይልኒ ኣሎ ሓደ ክልተ ሕፀር ሕፀር ዝበሉ ግጥምታት ናባኹም ከብል እየ ንምክትታልኩም የመስግን ስኢኑ ኩሉ ፅዋሕ ሎሙስ ዘይከም ቀደም ከምቲ እዋን ምስሓቅ ካብ ማእኸል ብዙሓት ኣብዚሕኽዮ ምርሓቅ ሃለው ተተባሃልኺ ዓልሽ ካይትርከብ ጉባኤ እንትስየም ምስ ሰብ ዘይትእከብ ኮይንኽ እንታይ ጉዱ እዋን ዶ ሕሪርኪ ስኢኑ ኩሉ እንዶ ትግዜ ምስ ኮነ ኣደዳ ቀላዶ ተተሓሒዝኽዮ መንገዲ ባሕተላይ ለባም እንተሳሕብ ከማኺ ብፍላይ ክንደይ ከይብርትዕ ይገዝፍ ጽምዋ ናተይ እዩ ከምኡ ናትክስ ስቕ ኢልኽዮ ስኢኑ ኩሉ ጽዋ ስክፍታ ይፈልጥ እቲ ጻዕዳ ልብኺ ትደውሃ ቀልብኺ ንፍቕሪ ዝግስግስ ይሸዋሸወሎ ኣብ ዝዃኑ ከንግስ ይፈልጥ ፍቕርኺ ጠሚትኻ ይንጸር ዓይንኺ ይንበብ ቃላትኺ ይቝጸር ክደኸ ዘይርብርብ ሓልየትኺ ይምዘን ንዓይኒ ክረክብ ክብል ንየነዘን ርኤ ዝግ ምባለይ ጻውዒት ፍቕርኺ ንዘይምቕባለይ ዘለክ ዘይብለ ንዓኺ ካብ ምኽባር ዝነቐለ ፍርሒ ስክፍታ እዩ እምበር ከይመስለኪ ጉርሒ ይናፍቐክ እምበር መፂአ ኣይብለክን ኣይመፃኹን ግን ጠፊእኻ ይትበልኒ ኣይጠፋእኹን ስኺ መሲልኪ ዝጠፋእኹ መሲልኪ ዝኮራዕኹ መሲልኪ ዝረሳዕኹ ኣነ ኣለኹ ኣይኮራዕኹ ኣይረሳዕኹ ሓሳብ ዝብልዋቶ ካብ ሃገር ዝሰፍሕ ካብ እምባ ዝነውሕ ስበትኻ ጠምዚዙ ኣብ ነግሑ ልነግሕ ምስ ቆረፀን እየ ደንጉየ ንደሃይ እምበር ከመይ ገይሩ ዓይኒ ርስዕ ፀሓይ ይትረፍ ኣብ መዋጥር ዘመን ገሃን መሃን ሽሕን ተመቸወስ መን ዘይናፍቕ ብርሃን ይናፍቐክ እምበር ስደትኺ ሓፂሩ ባህገይ ንክሳኻዕ ብዓይንን ብስንን ክንብለሉ ወኻዕ ይናፍቐክ እምበር ኣብ ባሕተላይ ናብራ ጎዲሉ ዘይመልአ ኣብ ጉድል ስሒቖም ብሰሓቕ ፀቢቖም ዘመስግኑ ርኤ ባላን ዓምድን ኮይኖም ናበርኹ ቀኒኤ ይሓስበከ ሕሰም ስኺ ምስ መጻኺ ጽምዋይ ክግሰም ይናፍቐክ እምበር ተራ በፂሕኒ ህይወት እንትትስሕቕ ጭንቀተይ ደንጊጹ በኒኑ እንትርሕቕ ንፋስ ተሓጓስ ምቾት ኣብ ዙርያይ እንተዝሐውሕው መዓልተይ ፀቢቑ ህይወት እንትትርህው ኣነስ መቺንዋ ንሳመነ ኣለዋ እናበልኹ ብልበይ ይሓስበከ ብረህዋ ይሓስበከ ኩሉ ጎደለና ኾነ ንስኽ ዘይብሉ لما عندي أغنية لي